ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ከምቲ ወትሩ ንገብሮ ዝተፈላለየ ሓሳባትን ትምህርትን ካብ መራሕቲ ናይ ኣፍሪቃ፣ ብፍላይ ድማ ኣብ ቀርኒ ኣፍሪቃ ዝግበር ዘሎ ዘየድሊ ወይ ከዓ ኣገዳስነት ዘይብሉ ውድድር ናይ መራሕቲ ክንርኢ ኢና። ውድድር እውን ክንብሎ ይንኽእል ኢና። ሓደ ስርሑ ይሰርሕ፣ እቲ ሓደ ግን ናይ ቆልዓ ባህሪ ዘርኢ ዘሎ ኩነታት ኢና ክንርኢ። ስለዚ ኣብዛ ቪድዮ እዚኣ ዓለምና ክሳብ ክንደይ፣ ብፍላይ ምዕራባዊ ዓለም ዋላ ምብራቃዊ ዓለም እውን ክትብሎ ትኽእል፣ ሃገራት ዓረብ ኩላቶም ኣቴንሽን ናቶም ኣብ ቀርኒ ኣፍሪቃ፣ ብፍላይ ካብ ኣፍሪቃ ምሉእ እውን ክንብሎ ንኽእል ኢና። ፕሬዚደንት ናይ ኬንያ ዊልያም ሩቶ ሰንተር ኦፍ ኣቴንሽን ኮይኑ ከም ዘሎ፣ ኣቓልቦ ናይ ሙሉእ ዓለም ኣብ ልዕሊኡ ከም ዘሎ፣ እዚ ድማ ብፍላይ ነታ ጎረቤቱ ንነዊሕ እዋን ድማ ብቁጠባ ተጠማቲት ዝነበረት ሃገረ ኢትዮጵያ ንፕራይም ሚኒስተር ኣቢ ድማ ብፍሉይ ፍሉይ ቅንኢን ሕማምን ኣሕዲሩሉ ከም ዘሎ እዩ ዝንገር። ስለዚ ኣብ ዝተፈላለየ ኩነታት ኢቭን ስፖትላይት ክረኽበሉ ዝኽእል ዝነበረ ወይ ከዓ ቁሩብ ክሰርሓሉ ወይ ለውጢ ክረኽበሉ ኢሉ ኣብ ዝኸይድ ቦታታት ናይ ኬንያ ፕሬዚደንት ክመፅእ ከሎ ኮምፕሊትሊ ነቲ ኢሜጅ ወይ ነቲ ዘሎ ኣቓልቦ ናይ ዓለም፣ ኣተኩሮ ናይ ዓለም፣ ብመንፅሩ ድማ እቲ ወፍሪ እቲ ከምኡ እውን እቲ ሽርክነት ንሱ ይብሕቶ ከም ዘሎ፣ እዚ ድማ ኣቢ ብጣዕሚ ቂምታ ወይ ሕማቕ ስምዒት ከም ዘለዎ ብዊልያም ሩቶ እዩ ዝንገር። ስለዚ እንታይ እቲ ፍልልይ ናይዞም ክልተ መራሕቲ? እንታይ ስለ ዝዛረቡ ዘለዉ እዩ እዚ ኩሉ ቆላሕታ ናይ ዓለም ኣብቲ ናይ ኬንያ ዝኸይድ ዘሎ? ኣቢ ኸ እንታይ ስለ ዝብል ዘሎ እዩ ክንርኢ ኢና። ኣብ ግብፂ ሓደ ኣገዳሲ ምርጫ ይካየድ ኣሎ። ንሱ እውን ክንሪኦ ኢና። እንታይ ታሪኻዊ ኣመፃፅኣ ናቱ፣ እንታይ ኣገዳስነት ክህልዎ እዩ ኣብቲ ዞባ? እታ ኣብ መንጎ ከምፅኣ ሓሲበ ዘለኹ ድማ UN ዝበሃል ኣብ ኣፍሪቃ ብርኡይ ክሰርቕ ተታሒዙ ኣሎ። ስለዚ ናይ UN ሽም ኣብ ኣፍሪቃ መብዛሕትኡ ግዜ ካብቲ ዘምፅዎ ሰላም ዝፈጥርዎ ሽግር ከም ዝበዝሕ እዩ ዝፍለጥ። ኢደ ፈንጂ ኣብ ገለ ሃገር ሰሪቖም ክወፁ ተታሒዞም ኣለዉ። ሕጂ ክንሪኦ ኢና። ስለዚ እዛ ቪድዮ እዚኣ ብዙሕ መሃሪ ክህልዋ እዩ። ፕሊዝ ላይክ ግበርዋ፣ ሰፖርት ግበርዋ። ብፍላይ እዚ መልእኽቲ ናይ ፕሬዚደንት ናይ ኬንያ ዊልያም ሩቶ ፍተዎ ጽልዎ፣ ካብቲ መልእኽቲ ናቱ there is so many things we can learn። ስለዚ ብዘይ ገለ ስክፍታ መጀመርያ ናይ ኣቢ ክንሰምዕ። እንታይ እዩ እቲ ናይ ኣቢ ጉዳይ? What is Abiy's problem ንዝብል let's listen to this one. In a more inclusive integration of the global economy. Excellencies, my country has also recorded one of the highest economic growth rates in Africa and has showcased its potential to become one of the continent's largest economies. This growth is backed by a mix of agriculture, manufacturing, and service, demonstrating a diversified and resilient. ኩሉ እዚ ትሪእዎ ዘለኹም ኣቢ ተፃሒፋ ዝተዋሃበቶ ከንብብ ጥራይ እዩ ዝኽእል። That's all he can። ተፃሒፎም ዝሃብዋ ንሳ እውን ኣብቲ ንባብ ብዙሕ ግዜ ኢትዮጵያውያን ብዙሕ ግዜ ንዑ ዝነቅፍ ነገራት ይዛረቡ እዮም። ቃላት ብሕማቕ የድምፅ፣ ብዙሕ ፀገም ይፈጥረልና፣ ኢሜጅ ናይ ኢትዮጵያ ፅቡቕ ኣይገልፆን እዩ እናበሉ ብዙሕ ግዜ ይዛረብሉ እዮም። No problem፣ ተፃሒፋ እንተተዋሂባቶ ክዛረብ ይኽእል እዩ። እዚኣ ግን እኽልቲ ኣይኮነትን። ካልኣይ እቲ ዘንብቦ ዘሎ መብዛሕትኡ ግዜ ኣነ ዝገርመኒ ማለት ዝነግሮም ድዩ ዘየለ እየ ዝብል። ምክንያቱ ኢትዮጵያ ኢኮኖሚ ናታ ከመይ ምዃኑስ ካብ ኣቢ ዝፅበዩ መራሕቲ ኣይኮኑን። ኣሲስተንትስ ኣለዎም፣ ሪሰርቸርስ ኣለዎም። ብዛዕባ ኢኮኖሚ ናይ ኢትዮጵያ ከመይ ምዃኑ they know። ኣብ ከምዚ ዓይነት ዋዕላ ክትመፅእ ከለካ ግን ነቲ ዋዕላ ከመይ ጌርካ ብሓደ ኮይንካ ንቅድሚት ክትከይድ ትኽእል? Now the difference, look ኣብ ናይ ኬንያ። That's why ድማ ንኣቢ ብፍፁም ኣቴንሽን ክህብዎ ኣይክእሉን እዮም። It's a boring speech ኣይኮነን። ነቶም መራሕቲ ብዙሕ ነገራት ስራሕ ዘለዎም ንተራ ሰብ ክሰምዓ ከለካ ማን መሰልቸው እዩ። ምክንያቱ ኣብ ኢንተርነት ሰርች ጌርካ within 2 minutes or 5 minutes ክትረኽቦ ትኽእል ሓበሬታ እዩ ዝዛረብ ዘሎ። ማለት ኣብ ማኒፋክቸሪንግ ዘተኮረ፣ ሰርቪስ ኢንዱስትሪ ክንድምንታይ ኣብቲ GDP ኮንትሪቢሽን ከም ዘለዎ፣ ኢኮኖሚ ናይ ኢትዮጵያ ቅልጡፍ ከም ዝኾነ everybody knows that። እዞም መራሕቲ እዮም ነዚ ዘይፈልጡ ኣይኮኑን። What they want to know is ኣብቲ ኣኼባ ክመፁ ከለዉ how can they work together፣ እንታይ ክግበር ይኽእል፣ ነቲ ቻለንጅ ናይ ሓባር ዘለካ ከመይ ጌርካ መፍትሒ ትረኽበሉ ትኽእል። ብዛዕባ እዚ ዳይሬክት ፊድባክ ዝህቦ ድዩ ዘየለ፣ ኮቺንግ ዝህቦ ድዩ ዘየለ፣ ወይስ ብቅዓት ስለ ዘይብሉ እዩ? ልዕሊ ኩሉ ድማ ኪኖታ ኣንቢቡ ዝዛረባ ኣብ ሚድያ መፅዩ፣ ኣብ ዓበይቲ ስቴጅስ ናይ ዓለም ስቴጅስ መፅዩ ተዛሪቡ ክእምን ኣይክእልን እዩ። እቲ ብቅዓት ናይ እንግሊሽ እውን ሕፅረት ኣለዎ። ንሱ ጥራይ ዘይኮነስ ዋላ እቶም መራሕቲ ናቱ ኣብ ዙርይኡ ዘለዉ እውን ነቲ ናቱ ብኮ ተጠቂሞም ኣብ ወርልድ ስቴጅ መፂኦም ኣገራሚ ዘረባ ክዛረቡ ተራእዮም ኣይፈልጡን እዮም። እዚ ከዓ ነቲ ሃገር ኣገይን ከም ንሪኦ ዘለና ቅድሚ ሕጂ ቅድሚኡ ዝነበረ ፕራይም ሚኒስተር ሃይለማርያም ተወሲድካ ወይ ቅድሚኡ ዝነበረ መለስ ዜናዊ ኣብ ወርልድ ስቴጅስ ሰንትራል ቦታ እንድሕር ሂብካዮ ተዛሪቡ ወረቐት ዘድልዮ ኣይኮነን፣ ከእምን ዝኽእል ሰብ እዩ ነይሩ። ኣብ ወርልድ ኢኮኖሚክ ፎረም ኣብ ሰንትራል ስቴጅ ኮፍ ኢሉ ምስ ዓበይቲ ኢንቨስተርስ ክዛረብ ከሎ ኣምፂኤልኩም ነይረ። ቨሪ ኣፒሊንግ፣ መሃሪ ዝኾነ፣ ንፉዕ ዝኾነ ረብሓ ናይ ሃገሩ ከውሕዝ ዝኽእል እዩ። እዚ ሰብ እዚ ግን a big problem. Now, no wonder ንናይ ኬንያ እቲ ስፖትላይት ዝወሃቦ ዘሎ። Listen now, very, very interesting conversation። ንሙሉእ ኣፍሪቃ ዘገድስ ክንሰምዕ ኢና። ንስዑድያ ድማ ኣብ ገዛ ዓዶም እንታይ ዓይነት ጉድ ኣስሚዕዎም ክንሰምዕ ኢና። ፕሊስ ላይክ ግበሩ፣ ዓቕሊ ግበሩ። ካብ መራሕቲ ናይ ኣፍሪቃ፣ ካብ መራሕቲ ናይ ሃገራት ተዘይተማሂርና ካብ መን ኢና እሞ ክንመሃር? Listen now. Fantastic first day at the conference, and great to see you all. Great to have you with us. I'm sorry I'm turning my back to some of you. Your Excellency, President Ruto, fantastic to see you again. Last time we saw each other was in June in Nairobi, and we were talking about development and the need to focus on growth. But intertwined in that has always been the climate agenda. For those of you that don't know, Kenya's energy profile, your energy portfolio, is 90% from renewable energy, including geothermal. You're doing things that many African countries would wish to do, but it is important to note, and we need to hear the data. Africa is only receiving 2% of global investments for renewable energy projects. Okay, listen, ሕጂ ኣገዳሲ ቴማ፣ እቲ ቶፒክ ናይ ክላይሜት እንድዩ፣ ናይዚ ዓውሎማ ወይ ከ ናይዚ ዌዘር ነገር እንድዩ። ሕጂ መጀመርያ እንታይ ትብሎ ኣላ? ኬንያ ብፍላይ ኣብ መርሕነት ናይ ዊልያም ሩቶ ሞር ኣብቲ ግሪን ኤነርጂ ዝበሃል ዘሎ ፎከስ ገይሩ እዩ ዝሰርሕ ዘሎ። ከባቢ 90 ሚእታዊት ኢንቨስትመንት ናቶም ናብኡ ዘተኮረ ምዃኑ፣ ካብ ካልኦት ሃገራት ኣፍሪቃ ብፍሉይ ናብዚ ግሪን ሬቮሉሽን ከምዚ ኣብ ቢፀፅ 10 ግዜ 20 ሽሕ ዲና 20 ቢልዮን ኣታኽልቲ ተኺልና ጥራይ ክብሎ ዝውዕል ዘሎ፣ ኣብ ሪያሊቲ ግን መን እዩ ዝሰርሕ ዘሎ እናልካ ምስክርነት ይረክብ ኣሎ ማለት እዩ። ብተወሳኺ ድማ ካብቲ ኩሉ ኣብዚ ናይ ሓምላይ ጸዓት ዝበሃል ወይ ከዓ ግሪን ኤነርጂ ዝበሃል ዝግበር ወፍሪ 2 ፐርሰንት ጥራይ ኣብ ኣፍሪቃ ዘሎ። ስለዚ ክሳብ ክንደይ ፖተንሻል ክህልዎ ከም ዝኽእል፣ እታ ዊልያም ሩቶ ሒዝዋ ዘሎ መንገዲ ድማ ክሳብ ክንደይ ኣገዳስነት ኣለዎ ንኣፍሪቃ። Which is minuscule in terms of the energy needs. I want you to give me a breakdown in terms of why we have not seen money flowing into the continent and how you're hoping that's going to change going forward. Thank you very much, Elena. And it's true. The last time we were in Nairobi. ስለምንታይ ተቐልጥፎ ኣለኻ ነዚ ቪድዮ ትብሉኒ ነይርኩም። ስለምንታይ መሲልኩም? ነዊሕ እቲ ቪድዮታት ንኩሉ ከነራኽበሉ ይንኽእል ኢና። ስለዚ I really want you፣ እንድሕር ደሊኹም ኬድኩም ኣብቲ ኦሪጂናል ናታ ትርእይዎ ኣለኹም፣ ኣብቲ ልዕሊ ርእሱ ዘሎ ጽሑፍ ብኡ ጌርኩም ሰርች ክትገብርዋ ትኽእሉ ኢኹም። ኣብ ዩቱብ ቀስ ኢልኩም ረእይዋ። ኣነ ግን ኣብዚ እቲ ኣገዳሲ መልእኽቲ ጥራይ ከርከበልኩም ቅልጥፍ ቅልጥፍ ኢለ ነቲ ነገራት ክንሰምዖ ስለ ዝደሊ እየ። ፕሊስ ላይክ ግበሩ። Let's go. We were having a conversation that included how we see the new world and how Africa is going to be pivotal in how we take the next steps. And by the way, ቅድሚ ናብቲ መልእኽቲ ምሕላፍና፣ ዊልያም ሩቶ ዶክተር እዩ ንባዕሉ፣ PhD እዩ። ኣብይ ኣሕመድ እውን ዶክተር እዩ። So there you see the difference ናይ ኬንያ ዶክተርን ናይ ኢትዮጵያ ዶክተርን። ሓደ ዶክተር ናይ ኢትዮጵያ ጥራይ ዘይኮነ ሰለስተ ኣርባዕተ ዶኳትር ርኢና ኣለና። ዋላ መን ኢኻ ትብሎ፣ ዶክተር ደብረፅዮን እውን ናይ ትግራይ መራሒ ዝነበረ እውን ዶክተር እዩ። ዳርጋ መብዛሕትኦም ካቢነ ናይ ኣብይ ኣሕመድ ኩላቶም ዶኳትር እዮም። ክዛረቡ ከለዉ ክሰምዖም ከለካ እቲ ብቅዓት ናይ ኣዘራርባ ናቶም፣ ናይ እንግሊሽ ይብለኩም ኣለኹ፣ ጀነራል እቲ ሓሳባት ደምፅዎ ወይ ከዓ ኣጠቃቅማ ናይ ሓሳባቶም ብጣዕሚ ትሑት እዩ ብዓይኒ ኣፍሪቃ ክትሪኦም ከለካ ዋላ ብዓይኒ ዓለም። ሕጂ እዚ ሪል PhD ረእይዎ ክዛረብ ከሎ። And as you said correctly, Africa has 30% of our natural mineral resources, 40% of renewable energy. We have 60% of all arable uncultivated land, and we have the highest resources of carbon sinks. Now, we have challenges with investment. As you said correctly, we got only $60 billion of investment in renewable energy out of a $3 trillion enterprise globally. So look at how he lays out the facts as well. ጽቡቕ ተዳልዩ እዩ ዘሎ። ኩሉ ግዜ ግን እቲ ፋክትስ ድማ መጀመርያ ክሳብ ክንደይ ንኣፍሪቃ ትውፃዕ ከም ዘላ እዩ እቲ ፋውንዴሽን ወይ ካብቲ መሰረት እዩ ዝነግር ዘሎ። ስለዚ ኣፍሪቃ ኣብቲ ጸጋታት ዘለዋ እያ። 30 ፐርሰንት ናይቲ፣ ብፍላይ 40 ፐርሰንት ናይቲ ሪኒወብል፣ መብዛሕትኡ ጸጋታት ናይ ዓለምና ኣብ ኣፍሪቃ እዩ ዝርከብ። 40 ፐርሰንት ነዚ ሓምላይ ጸዓት ዝበሃል ግሪን ኤነርጂ ዘድሊ ሪሶርስ ወይ ከዓ ጸጋታት ኣብ ከርሲ መሬት ኣፍሪቃ እዩ ዘሎ። 60 ሚእታዊት ንሕርሻ ክኸውን ዝኽእል መሬት፣ 60 ሚእታዊት ፍርያም መሬት ናይ ዓለምና ኣብ ኣፍሪቃ እዩ ዘሎ፣ ኣብታ ኮንቲነንት። ስለዚ እዚ ኩሉ ከምኡ ድማ እቲ ዝበዝሐ መንእሰይ ኣብ ኣፍሪቃ እዩ ዘሎ። ህዝቢ ኣብዚ ቀረባ እዋን እውን ዝዓበየ ህዝቢ ኣብ ኣፍሪቃ እዩ ክህሉ። ስለዚ ከምዚ ዓይነት ጸጋታት ንዘለዋ ካብቲ ኩሉ ናይ ልዕሊ 3 ትሪልዮን ኢንቨስትመንት ኣብቲ ኤነርጂ ዝግበር ዘሎ 60 ቢልዮን ጥራይ። ስለዚ ኣዝዩ ንእሽተይ ክፋል 2 ፐርሰንት ከም ዝበለቶ ማለት እዩ። እዚ ድማ እቲ ኮር ኢሹ ንኣፍሪቃ እዩ ድማ ዝዛረበላ ዘሎ። That's why ዊልያም ሩቶ ብኣፍሪካውያን ዝፍቶ፣ ናይ ኩሉ ኣፍሪቃ ኣምባሳደር ኮይኑ ስለ ዝዛረብ። And two things, maybe three, come into play. Number one is the erroneous assessment that Africa is risky and our risk, the credit rating agencies have put Africa at a phenomenal level of risk, which is exaggerated. That's number one. Number two is that to be able to access capital for development with that assessment of risk means that if you go to the markets, you get five times, if you're lucky, six times, maybe seven times. But this is the thing, but this unbankable project, this whole thing of Africa not having So እንታይ ይብላ ኣሎ? እዚ ድማ ሓደ ካብቲ ፀገም ኣፍሪቃ ሪስክ ኣለዋ። እቶም ክሬዲት ዝህቡ ወይ ባንክታት ወይ ከዓ ፋይናንሻል ኢንስቲቱሽንስ ናይ ዓለምና ኣፍሪቃ ሪስክ እያ፣ ምክንያቱ ክትመልስ ኣይትኽእልን ኢኻ። እቲ ሓቀኛ ግን ኣፍሪቃ እያ ፀጋታት ዘለዋ። ኩሉ ኣብ ከርሳ እቲ ሪስክ ፕሮፋይል ናይ ሃገራት ምናልባት ፖለቲካል ሪስክ ኣለዋ እዩ ኣፍሪቃ። ምን ኢትዮጵያ ከምኡውን ሱዳን ኣብዚ እዋን እዚ ሰብ ኢንቨስት ክገብር ኣይክእልን እዩ፣ ግን ወረ ውግን ስለ ዘሎ። ስለዚ ፖለቲካል ሪስክ ኣለዋ እዩ። ግን ኢንጀነራል ግን ኣሰትስ ወይ ከዓ ኣብ ከርሳ ፀጋታት ዘለዋ ሃገር ሪስክ ክትከውን ኣይግባኣን እዩ ነይሩ፣ ፖለቲካ ርጉእነት ተለዋ ኮይኑ። ስለዚ ካብተን ኣብ ወረቐት ሃብታማት ዝበሃላ ኣብ ከርሰን ወርቅን ዳይመንድን ነዳድን ካልእን ዘለወን ንሳተን እየን ሃብታማት ሃገራት ክበሃላ ዝግባእ። ስለዚ ብመንፅርቲ ጌጋ ስእሊ ናይ ሪስክ ኣለወን ስለ ዝበሃላ ኣብቲ ናይ ለቃሕ ክመፃ ከለዋ ኣይወሃበኒ ወይ ካብ ዝለዓለ ክቡር ዋጋ እዩ ዝወሃበን። እዚ ድማ ነቲ ኣፍሪካ ንክትምዕብል ብክልተ ኢዳን ብክልተ እግራን ኣሲሩ ዝሓዛ እዩ። ኦፍኮርስ እዚ ኣብ ዘይጠቕሶ እቲ ብዙሕ ምትእትታው፣ ብዙሕ ንሱ ይጠቕሶን እዩ። ምክንያቱ ዊልያም ሩቶ ክሳብ ክንደይ ስማርት እዩ፣ ነቲ ሓቂ ግን ብትክክል ኣየውፅኦን እዩ። ኦፍኮርስ ንሱ ንረብሓ ናይ ሃገሩ ነቲ ፖለቲካዊ ኣካይዳ ነቲ ዲሞክራሲያዊት ሃገር እያ ብቐሊሉ ከጥፍእዎ ይኽእሉ እዮም። He knows that ኣብ ዲሞክራሲ መራሒ ካብ ስልጣኑ ንምእላይ ሰለስተ ኣርባዕተ ኣርቲክል ናይ ምዕራባዊ ሚድያ እዩ ዘድልየካ። Then ኩሉ እቲ ሓገዛት ጠጠው ከብልዎ እዮም and then he is in trouble. Bankable projects has been an age-old issue, and the fact that, you know, the perceptions of risk are still too high, but that doesn't coincide with the climate emergency that's playing out. There is a disconnect. The money needs to now flow in. The commitments that everyone's flowing around and saying, "Look, we're committing," is not becoming reality, but we're running out of time. So how do we convince the guys with the money to come to Africa and not be unreasonable about the returns that they're expecting? It is the reason why, for example, we had the Africa Climate Summit, so that we can profile the assets that the continent has, whether it is mineral assets, whether it's our renewable energy assets, whether it's our carbon sinks, whether it's our human capital. 40% of the world's workforce by 2100 will be living in Africa. 25% of the world population and market will be in Africa by 2050. And therefore, any development, any investment that doesn't bring Africa into the equation is deficient. And therefore, the reason why we had the Africa Climate Summit, the first ever, is because we realized that we are in this space. So እንታይ ይብላ ኣሎ? ብሕፅር ዝበለ ከባቢ ኣብ ዝመፅእ ዘሎ ብ2100 ማለት እዩ፣ 21፣ 2100፣ ድሕሪ ከባቢ 70 ዓመት ማለት እዩ፣ ኣብ መወዳእታ ናይዛ ክፍለ ዘበን ዳርጋ 30 ሚእታዊት ህዝቢ ዓለም ኣብ ኣፍሪቃ እዩ ክህሉ። ብ2050 ድማ ከባቢ 25 ፐርሰንት ናይ ህዝቢ ዓለም ኣብ ኣፍሪቃ እዩ ክህሉ። ስለዚ ፀጋታት ኣብ ኣፍሪቃ ኣሎ፣ ህዝቢ ኣብ ኣፍሪቃ እዩ ክህሉ፣ ዕዳጋ ኣብ ኣፍሪቃ እዩ ክህሉ። ዝኾነ ይኹን ብዛዕባ ዝመፅእ ዓለም፣ ብዛዕባ ፕላኔት ናይ መሬት ክትዛረብ ከለካ ተውፅኦ ፖሊሲ ወይ ከዓ ስትራተጂ ንኣፍሪቃ ግምት ዘየእተወ እንተኮይኑ ጌጋ እዩ፣ ስሕተት እዩ። ምክንያቱ ንዝበዝሐ ህዝብን እቲ ዝበዝሐ ክሰርሕ ዝኽእል መንእሰይን ዘለዋ ኮንቲነንት ንዑ ግምት ዘየእተወ ብዛዕባ ፕላኔት ትዛረብ ተለካ ንትኽክለኛ ኣጀንዳ ትሰርሕ ከም ዘየለካ ይዛረብ ዘሎ። ስለዚ again, he's speaking about Africa at all። ብዛዕባ ኣፍሪቃ ይዛረብ ዘሎ እምበር ብዛዕባ ኬንያ ይዛረብ የለን። እሱ ድማ ሓደ ዓብዪ ፍልልይ ኣብ መንጎ ኣብን ኣብ መንጎ ዊልያም ሩቶን። Really, he really understands እቲ ናይ ኣፍሪቃ ዳይናሚክስ and he sells Africa። ንኣፍሪቃ ወኪሉ እዩ ዝዛረብ። ስለዚ ካብ ኣፍሪቃ ምሉእ ዊልያም ሩቶ ጥራይ ተሰዲድካ ከማን ኣብ ዋዕላ እኹል እዩ በሃላይ እያ። ምክንያቱ ንኣፍሪቃ ወኪሉ ዝዛረብ እዩ። Of course ፕሬዚደንት ኢሳያስ እውን ተመሳሳሊ ርእይቶ እዩ ዘለዎ። That's why ድማ ምስ ዊልያም ሩቶ ፅቡቅ ስምምዕ ኣለዎም። Actually ፕሬዚደንት ኢሳያስን ዊልያም ሩቶን ፅቡቅ ዝኾነ ምርድዳእ እዩ ዘለዎ። ብተደጋጋሚ ኣብቲ ናይ ክላይመት ሳሚት እውን እኮ one of the really revolutionary great leader እናበለ እዩ ገሊፅዎ። So let's listen now. Nobody knows what the assets are in Africa. We have all this negative profile. Africa is a risky continent, it's a continent of conflict, it's a continent of this. But we are re-engineering the profile of Africa so that people can see Africa for what it is, a continent of opportunity, where we have a young median age of 19, innovative, creative, hardworking, educated. In Kenya, for example, I spent $5 billion this year in the education of our young people, from primary school to university. We have tremendous resources in Africa. The world would do itself a favor by tapping into these assets and driving positive growth using the renewable energy assets that we have, using our own minerals that we have, and using our human capital that is ready, creative, and innovative. ሰሚዑ ኣለኹም ከመይ ገይሩ ነቲ ሃገሩ እውን ኣብታ ሰንትራል ቦታ ኣብታ ትግባእ ቦታ ኢትይዋ። It's really brilliant communicator እዩ ዊልያም ሩቶ፣ ዘረባ የብሉን። እንታይ ብዘን እዩ ኣፍሪካ ንኣፍሪካ ገዲፍካ ዝግበር ስራሕ ውፅኢታዊ የብሉን። ዓለምና ድማ ንነብሳ ንጥቕማ ክትብል እያ ንኣፍሪካ ኢንቮልቭ ክትገብር ዘለዋ። እዚ ክንብል ከለና ንኣብነት ኣብ ኬንያ ኢሉ 5 ቢልዮን ዶላር ናይ ኣሜሪካ ኣብ ትምህርቲ ናይ ህዝብና ጥራይ ኣጥፊና ኣለና ይብላ ኣሎ። ካብ ኤለመንታሪ ጀሚሩ ክሳብ ዩኒቨርሲቲ ደረጃ ዘሎ፣ እዚ ድማ ዓቕሚ ናይ መንእሰያትና ንምዕባይ። ስለዚ ከምዚ ዓይነት ብቁዕ መንእሰይ እናገበርና ከለና ዓለም ናብኦም ኢንቨስት ገይራ ዕድላት ተፈጢራትሎም፣ ብፍላይ ኣብቲ ፀጋታት ንዘለዋ ሃገር ድኻያ ኢልካ ክትዛረብ፣ ፀጋታት ንዘለዋ ኮንቲነንት፣ ሶሪ፣ ምሉእ ፀጋታት ኣብ ህዝባ፣ ህዝብን ዝሕረስ መሬትን ማዕድናትን ንዘለዋ፣ ሰለስተ ኣገደስቲ ነዚ ንኸዶ ዘለና መንገዲ ዘድልዩ ባእታታት ንዘለዋ ናብኣ ኢንቨስት ዘይምግባር ብጣዕሚ ክሳራ እዩ። ስለዚ ንኣፍሪካ ብሕማቕ ስእሊ ጥራይ ወሪዱ ዘሎ፣ እዚ ስእሊ እዚ ምቕያር እዩ እቲ ቀንዲ ዕላማና ይብል ኣሎ። And excellent ካ ክብሎ ክእል። ስእሊ ናይ ኣፍሪካ ኣብ ምቕያር፣ ኣፍሪካ ናይ ፀጋታት ቦታ፣ ናይ ዕድላት ቦታ፣ ናይ ዕቤት ቦታ፣ ናይ ኢኮኖሚ ቦታ፣ ናይ ረብሓ ቦታ ከም ዝኾነት እዩ ክእምን ዝፍትን ዘሎ። ብትኽክል ድማ ከምኡ ክትከውን ይግባእ። ከምኡ ንክትከውን ድማ ገጅፍ ናይ ካፒታል ኢንቨስትመንት የድልያ። እቶም ሰብ ካፒታል ድማ ንኣፍሪካ ከምቲ ዘላቶ ክርእይዋ ኣለዎ። ከምቲ ቀደም ዝተሸጠሎም ስእሊ ናይ ምዕራባዊ ሚድያ ናይ ጥሜት፣ ናይ ድኽነት፣ ናይ ገለመለ፣ እዚ ዓይነት ስእሊ ንኣፍሪካ የርብሓን እዩ። ስለዚ እዚ ስእሊ እዚ፣ እዚ ብራንድ እዚ፣ እዚ ኢሜጅ እዚ ክንኣልዮ ክንክእል ኣለና እናበለ ብተደጋጋሚ ዝዛረብ። እዚኣ ዘረባ እዚኣ ሎሚ ይኮነን ጀሚርዋ ዊልያም ሩቶ፣ ኣቐዲሙ እውን ብተመሳሳሊ ኣብ ካልእ ዋዕላ ተዛሪቦ ነይሩ። That's why ድማ ከምዚ ዓይነት ስፖትላይት ዝወሃቦ ዘሎ። ክመለሳይ ናብዛ ስፒች ንናይ ስዑድያ፣ ንስዑድያ ኣብ ስዑድያ ኮይኑ ሾክ ዝገበሮም ዘረባ ተዛሪቡሉ። ኣብዛ ሕጂ ዘለናያ ቅድሚያ ግን ተመሳሳሊ ዘረባ ተዛሪቡ ነይሩ። ረእይዎ ኣብዚ። For those of you who attended the Africa Climate Summit in Nairobi, I remember saying the African proverb that said, "Until the lion learned to write his own story, all stories glorified the hunter." እዛ ምስላ እዚኣ ስምዕዋ እንታይ ዝብል ዘሎ። ኣንበሳ ኣብ ጫካ ማለት እዩ። ኣንበሳ መን ምዃኑ ዛንታ ናቱ እንተዘይነጊሩ ዛንታ ናይ መን እዩ ክንገር? እቲ ሃዳኒ ነቲ ኣንበሳ ዝረኣዮ ወይ ድማ ሃሪመዮ ዝበለ ወይ ቀቲለዮ ዝበለ ሰብ፣ እቲ ሃዳናይ ዛንታ ኩሉ ናይ ሃዳናይ ክዝረብ። እንታይ ማለት እዩ? ንኣፍሪቃ ኩሎም እዮም ሃዲኖማ። ኤውሮጳውያን መፂኦም ሃዲኖማ። ኩሉ እቲ ዛንታ ናይ ዓለም ድማ ናይቶም ሃደንቲ፣ ናይቶም ቀተልቲ፣ ናቶም ጥራይ ኮይኑ ዘሎ። ስለዚ ኣፍሪቃ ተንሲኣ፣ the sleeping lion እዮም ዝብለዋ፣ እቲ ዝድቅስ ዘሎ ኣንበሳ እያ ትበሃል ኣፍሪቃ። ስለዚ ክትንስእ ኣለዋ እሞ ዛንታ ናታ ክትነግር ኣለዋ፣ ታሪክ ናታ ክትነግር ኣለዋ፣ ናታ ዕድላት ባዕላ ክትዛረብ ክትክእል ኣለዋ። እዚ ክሳብ ዘይተገበረ ናይቶም ካልኦት ናራቲቭ፣ ናይቶም ካልኦት ሃገራት ዛንታን ኣመለኻኽታን ናይ ኣፍሪቃ እዩ ክዝረብ። ስለዚ ብዛዕባ ኣፍሪቃ ኣፍሪቃውያን እዮም ክዛረቡ ዝግባእ። ኣብ ቅድሚ ዓለም ድማ ኣፍሪቃውያን መራሕቲ ንኣፍሪቃ ዘጉልሕ ዘረባ ክዛረብሎም። ኦፍኮርስ ክትዛረብ ከለካ ኣብ ዓድኻ ድማ ክትሰርሕ ክትክእል ኣለካ፣ ከተርኢ ክትክእል ኣለካ፣ ተበግሶታት ክትወስድ ክትክእል ኣለካ፣ ንህዝብኻ ከተኽብር ኣለካ፣ ካብ ድኽነት ንላዕሊ ንክወፅእ ኣስተዋፅኦ ክትገብር ክትክእል ኣለካ። ብርግፅ እዚ ድማ ኣገዳስነት ዘረባ በይኑ እኹል ኣይኮነን፣ ተግባር ክሕወሶ ምስ ዝኽእል። ስለዚ ዊልያም ሩቶ 2 ዓመት ድዩ ገለ ገይሩ ዘሎ ኣብ ስልጣኑ፣ ኣብ ዝመፁ ዘሎ ድማ ብዙሕ ዓይነት ክብሪ ይወሃቦ ኣሎ፣ ብዙሕ ዓይነት ኢንቨስትመንት ካብዚ ኣብ ዝሓለፈ ኣብ ዝኸዶ ዓበይቲ ኢንቨስትመንታትን ፕሮጀክትታትን ናብ ኬንያ ኢንቨስት ንክገብሩ ዕድላትን ሒዙ እዩ ዝመፅእ ዘሎ። እዚ ድማ ንሓንቲ ሃገር ብጣዕሚ ሓጋዚ እዩ። ኦፍኮርስ እዚ ገንዘብ እዚ ብኣገባብ እንተዘይተጠቂምካሉ ናብ ካልእ ዴንጀር ክወስድ ከም ዝኽእል ሓንቲ ሓፃር ዘረባ ናይ ፕሬዚደንት ኢሳያስ ኣብ መወዳእታ ክንሰምዓ ኢና። Everything that they say has to be very very ብንፁር መንገዲ ክግበር ይግባእ እናበለ እዩ ዝዛረብ ዘሎ። ንመለስ ኣብታ ቀንዲ ስፒች ናትና። And so well said. I mean, the human capital element and the resource, that is Africa's true gem. Look, whether we like it or not, whether anyone in this room likes it or not, Africa is going to industrialize. Africa is on an aggressive path of industrialization. And that means processing commodities that we normally export. It means a bigger automotive sector. That means bigger carbon emissions because we need more energy for it. And no matter which way you look at this equation, Africa has been finding oil and gas reserves, and many countries are ready to extract. Because if the issue of energy security is not solved, we're going to default to perhaps some of the mistakes that have been made before. Kenya has found oil and gas, 2008. We were hoping to see those extracted in the next few years. What is the balance here between reaching climate goals, but clearly ኣብዚ ሕጂ ምናልባት ካብ ዊልያም ሩቶ ፍልይ ዝበለ ርድኢት እዩ ዘለኒ። ኣፍሪካ ብዙሕ ፀጋታት እዩ ዘለዋ። ብፍላይ ኣፍሪካ ኣብ ዝሓለፈ ዓመታት ኬንያ፣ ኡጋንዳ እውን እንተበልና ክልቲአን ሃገራት ነዳዲ ረኺበን እየን። ኣብ ውሽጠን ነዳድን ጋዝን ኣለወን። ተረዲኹም ኣለኹም? ኣብ ኣፍሪካ ድማ ብሎ ኣብ ኦጋዴን ክፋል ናይ ኢትዮጵያ፣ ክልል ሶማል ማለት እዩ፣ እቲ ናይ ሶማል ኤርያ ኣብ ኦጋዴን ኣብኡ ነዳዲ ኣሎ ተባሂሉ ኣሎ። And there is more likely ኣብ ሱዳን ነዳዲ ኣሎ፣ ኣብ ኤርትራ ነዳዲ ከም ዘሎ you can guess it። ማለት ምስ ግዜ ክንሪኦ ኢና። ስለዚ እንታይ ኢና ንርኢ ዘለና? ሶማል እውን at some point ህልዎም ክኸውን እዩ። There is always the possibility ናይ ነዳዲ ከም ዘሎ። ተረዲኹም ኣለኹም? እዚ ነዳዲ እዚ ኣፍሪቃ ንኸይጥቀሙሉ ግሪን ሬቮሉሽን ዝበሃል ዘረባ መፂኡ ኣሎ። ንዘበናት ባዕሎም ክምዝምዝዎ ዝፀንሑ ዕድላት፣ እዚ ዋዕላ እዚ ኣብ ስዑድያ እዩ ተገይሩ ዘሎ፣ ኣብ ዱባይ ተመሳሳሊ ተገይሩ ነይሩ። ብነዳዲ ዝሃብተማ ሃገራት እየን። ተረዲኹም ኣለኹም? እቲ ነዳዲ ንኸይወፅእ ኣፍሪቃውያን ንኸይጥቀሙሉ ግን በዚ ክላይሜት ቼንጅ ዶ ብላብላ እናበሉ ንዘበናት ከም ዘይተጠቀምሉ፣ ኣሜሪካ ኣብዚ እዋን እዚ ከም ሕሱም ነዳዲ እያ ትጥቀም ኣላ። ድሕሪ 5 ዓመት 6 ዓመት ነዳዲ ጠጠው ነብሎ ክብሉ እዮም። ስለምንታይ? ነዳዲ ናቶም ክረብሕሉ ስለ ዝደልዩ። ስለዚ እንታይ ማለት እዩ? ንስማዕ ሕጂ ግን እንታይ ከመይ ገይሩ ክምልሳ እዩ ነዛ ሕቶ እዚኣ? Very very critical ሕቶ እያ። Really also reaching developmental goals with the resources that Africa has, and not just the renewable ones. Let me tell you that there is a wrong perception that renewable energy and economic development cannot go together. You know, that's a wrong perception. My position, and Kenya is an example. You know, when I tell people 92% of our grid is renewable, people don't believe it. But that's what it is. It is possible to drive economic growth. It is possible to drive economic growth using renewable energy. In fact, it is the only plausible, it is the only mechanism that is in harmony with our planet. Okay, so Mr. President, sorry to interrupt. Does that mean you're not going to extract oil and gas? Are you going to put that project aside? We haven't put as much emphasis because we believe that there is opportunity in renewable energy. We have geothermal resources, 10 gigawatts of geothermal resources. We have exploited only 1 gigawatt. We have huge opportunity. We have huge opportunity in wind. We have huge opportunity. So እታ ሕቶ ኤግዛክትሊ ኣብኣ ተመሊሳ ነይራ። መብዛሕትኡ ሰብ ኣብ ቁጠባ እንታይ ዝብል ርድኢት ኣለዎ ወይ ከዓ ጌጋ ስእሊ ኣለዎ ይብል ኣሎ። እታ ጌጋ ስእሊ ዝብላ ዘሎ ድማ እንታይ ይብል ኣሎ? እዚ ግሪን ሬቮሉሽን ወይ ከዓ እዚ ሓምላይ ፀዓት እናተጠቀምካ ቁጠባ ከተዕቢ ትኽእል ኢኻ። ኢኮኖሚ ሪሊ ክዓቢ እንድሕር ኮይኑ ነዳዲ ወይ ጋዝ የድልየካ ዝበሃል እዚ ጌጋ እዩ። ንሕና ኬንያ ከም ኣብነት ተወሲድና 90 ሚእታዊት ኤነርጂ ናትና ካብ ግሪን ኤነርጂ ዝመፅእ፣ እቲ ግሪድ ናትና ካብ ሓምላይ ፀዓት እዩ ዝመፅእ እዩ ዝብል ዘሎ። ኦብቪየስሊ ሃይሊ ኢንዱስትሪያላይዝድ ሃገራት ብግሪን ሬቮሉሽን ወይ ብግሪን ኤነርጂ ጥራይ ክኸዳ ዝኽእላ ሃገራት የለዋን ክሳብ ሕጂ። ኬንያ ምናልባት ኢኮኖሚ ናቶም ንእሽተይ ክኸውን ይኽእል፣ ካልኦት ሃገራት ግን ኣይከኣልን እዩ ዝብል እምነት እዩ ዘለዎ። ስለዚ ኣብ መንጎ ቆሪፃ እንታይ ኢላቶ? እሞ እቲ ዘለኩም ጋዝን ኤነርጂን ሲ ኣይነውፅኦን እንዲኻ ትብለና ዘለኻ ኢላቶ ሲ ቀዳምነት ኣይሃብናዮን፣ ኣብኡ ፎከስ ኣይገበርናን ኣለና። ነቲ ዘለና ፀጋታት ናይ ግሪን ሬቮሉሽን እውን ክንጥቀመሉ ኣይከኣልናን ዘለና። ካብቲ ዘለና ዓቕሚ 1 ፐርሰንት ኢና ወይ ከዓ ካብ 5 ኪሎዎት ወይ ከዓ ጊጋዎት ክነውፅእ ንኽእል ሓደ ደረጃ ሓደ ኢና ንጥቀም ዘለና። ስለዚ ሞር ፖቴንሻል ኣለና እናበለ ይዛረብ ዘሎ። ኦብቪየስሊ እቲ ነዳዲ እንተ ዝርከብ ነቲ ሃገር ብዘይ ኤነርጂ ናትካ እዚ ኩሉ ዝበሃል ዘሎ ኢኮኖሚ ብላብላ ወይ ከዓ ናብ ክላይሜት ቼንጅ ገለ ዝበሃል ዘሎ፣ ሓንቲ ሃገር ኤነርጂ ሰኪሪቲ ተዘይብላ ዝኾነ ነገር ክትገብር ኣይትኽእልን እያ። ስለዚ እንተወሓደ እንተወሓደ ንውሽጣዊ ጉዳይ ናታ፣ ብፍላይ ኣፍሪቃ ድማ ኣብዚ ቶፒክ እዚ ማዕረ ክንደይ ክብሪ ኣለና ኣብ ዊልያም ሩቶ ረብሓ እውን ይጥቀመሉ ስለ ዘሎ እምበር ኣፍሪቃ ኣብ ቴማ ናይ ክላይሜት ብዙሕ ግዜ ክተጥፍእ የብላን። ኦፍኮርስ ነቲ ዕድል ናብ ኣፍሪቃ ከተምፅኦ እያ ትደሊ ዘላ፣ ነቲ ኢንዱስትሪ ናብ ኣፍሪቃ ከተምፅኦ እያ ትደሊ ዘላ። ናይ ዊልያም ሩቶ ስትራተጂ ፅቡቅ እዩ፣ ግን ነዳዲ ተለካ ዩዝ ኢት፣ ክጥቀመሉ እዩ ዘለካ ኣብዚ እዋን እዚ። ምክንያቱ ኣፍሪካ ሪሊ ኒድስ፣ ምክንያቱ እቲ ብከላ ካልኦት ሃገራት እዮም ገይሮሞ፣ ንሳቶም እዮም ዝያዳ ክሰርሑሉን ክሕተቱሉን ዝግባእ በሃላይ ኣነ። In solar. Tell me, why would I invest in energy that damages the only home I have when I have an opportunity to exploit energy that is harmony? እዚኣ ቀጥታ ናይ ንስዑድያ ፀርፍያ ነይራ። ንገሩኒ፣ ሓደ ፅሩይ ዝኾነ ኤነርጂ ንዓደይ ከልምዓለይ ዝኽእል ከብትመኒ ዝኽእል ከለኒ፣ ስለምንታይ ኣብ ካልእ ኤነርጂ ንሃገረይ ከዕንወለይ ንዓለመይ ከዕንወለይ ዝኽእል ኤነርጂ ናብኡ ኢንቨስት ዝገብር ይብላ ኣሎ። እዚኣ ሕጂ ከባድ ዘረባ እያ ንበዓል ስዑድያ ንበዓል ኢማራት ማለት እዩ። And that can drive the development that I'm looking for. So does that mean you're putting aside your oil and gas prospects? We have oil and gas projects in Kenya, but that's not my focus. We are focused on renewable energy. We are having a conversation with FFI. We're looking at ammonia. I've had my friends discuss hydrogen. We're looking at opportunities in hydrogen ammonia. We're looking at opportunities in e-mobility. That is the trajectory. And I would like to persuade those who do not believe the way we do that in the Africa Climate Summit, we made a clear decision that we're going to pursue climate positive growth. And that is the future. And we believe that it is possible to drive economic growth and at the same time be in harmony with climate by making sure that we use our huge resources in renewable energy. So Africa is disproportionately affected by climate change. I know that Kenya has experienced debilitating droughts, and East Africa in general as well. Africa is also disproportionately affected by energy poverty as well. And we're talking about development versus energy security. This has been an ongoing conversation. How confident are you that the loss and damage fund that was agreed upon is actually going to come to fruition? And are you hoping for some kind of mechanism on carbon credits? As part of the conversation we had at the Africa Climate Summit in Nairobi, we agreed on a couple of things as part of our path to climate positive growth. Number one is, of course, the huge opportunity in carbon credits and carbon markets. And So ብሓፈሻ እዚኣ ዘረባ I think ኣብ ስዑድያ ኣይኮነት ነይራ። እዚኣ ኣብ ያ ኖ ኢንተርቪው ኢን ሪያድ ሳውዲ ኣረቢያ፣ ኣብ ስዑድያ እዩ ነይሩ። ብሓፈሻ ግን እቲ ቴማ ብዛዕባ ኣፍሪካ ብዙሕ ብዘይተበርክቶ ብከላ ዝያዳ ተሓታቲትን ተጎዳኢትን ኮይና ኣላ ንዝብል ኣርእስቲ ኢና ንርኢ ጸኒሕና። ክምለሳ ኢና እዛ ቪድዮ ግዜ እንተረኺብና። Very very interesting conversation። ክሳብ ክንደይ ንኣፍሪካ ረፕረዘንት ዝገብር መራሒ ምዃኑ፣ ኣቢ ድማ ምስዚ ክወዳደር ዓቕሚ የብሉን። ምክንያቱ ናይ ኣቢ ዘረባ፣ I'm really sorry to say that፣ ጎረቤትና እዩ፣ ምቁንፃብ እውን ኣይኮነን፣ ግን እቲ ጌም ናይ ክልቲኦም ነንበይኑ እዩ። This guy is brilliant, well sourced፣ ፅቡቅ ዝኾነ ሓበሬታ ዘለዎ፣ ፋክት ዘለዎ፣ እንደገና ድማ ምልከት ናይ ቋንቋ ዘለዎ፣ ኮንፊደንት ስፒከር፣ ኣብ ቅድሚ ሰብ ድማ ሞር ኤነርጂ ዘለዎ፣ ሰሓብነት ዘለዎ፣ ኮንቪንሲንግ ወይ ከዓ መሳጢ ዝኾነ ዘረባ፣ ክእምን ዝኽእል ዘረባን ዝጥቀም ሰብ እዩ። ሕጂ ክልተ ካልኦት ቴማታት ክንርኢ ኢና። ቅድሚ ናብታ ናይ መጀመርያና ምስጋርና ንኣቢ እናሰማዕኩም Economy. For the past 5 years, Ethiopia has also been in the driver's seat to practical solutions to address climate change through our massive Green Legacy tree planting program. The initiative launched in ኦኬ፣ ሶ ሕጂ ኣብታ ዲሞክራሲ ዝበሃል ኣርእስቲ ከይድና ክንዛረብ ኢና። ግብፂ ምርጫ ትገብር ኣላ ኣብዚ እዋን እዚ። ንምንታይ፣ ንመን ትመርፅ ኣላ? ስለምንታይ? እስከ ብዛዕባ እዚ ዲሞክራሲ ንእሽተይ ንዛረብ። ፕሊዝ ላይክ ግበሩ፣ ሰፖርት ግበሩ። This is very important information። ብዛዕባ ግብፂ፣ ዲሞክራሲ ናይ ግብፂ ክንርኢ ኢና ሕጂ። Now let's turn our attention to Egypt. The land of the pharaohs is going to polls with about 112 million citizens. It's the most populous Arab nation in the world, Egypt. By far the most populous. About 25% of all Arab people live in this country. It's also the third most populous African country. So the politics of Egypt has a huge impact on the region and the world. And now it's in the middle of an election. Voting is being held over 3 days. 67 million Egyptians are eligible to vote. They will decide on the country's next president. There are four candidates in the fray, three relatively minor players, and the fourth is the incumbent president, General Abdel Fattah. So ግብፂ ልዕሊ 112 ሚልዮን ህዝቢ ዘለዋ፣ ኣብ ሃገራት ዓረብ እታ ዝዓበየት ህዝቢ ዘለዋ ሃገር፣ ኣብ ኣፍሪካ ድማ መበል ሳልሳይ ድዩ ገለ ዝበዝሐ ህዝቢ ዘለዋ ሃገር እያ። ሜይቢ ድሕሪ ናይጀርያን ኢትዮጵያን ሳልሳይ ደረጃ ዝሓዘት ሃገር ክትከውን ትኽእል እያ። ዓባይ ሃገር እያ። ከምኡ ድማ ኣዝያ ኣዝያ ኣገዳሲት ሃገር እያ። So ከምኡ ኣብ ልዕሊ ከም ምዃኑ መጠን ድማ ናይ ግብፂ ፖለቲካ ንዓለምና፣ ንኣፍሪካ፣ ንሃገራት ዓረብ ኣገዳስነት ዘለዎ እዩ። ኣብቲ ምርጫ መን እዮም ዝሳተፉ ዘለዉ? ሰለስተ ካልኦት ምስ ዓብዱልፈታሕ ኣልሲሲ ይወዳደሩ ኣለዉ። እንታይ ይመስል እቲ ምርጫ? Listen now። እዚኣ ናይ ዲሞክራሲ ኣብነት ናይ ኣፍሪካ እያ። ኣሜሪካ ድማ ዲሞክራሲ ፕሮሞት ንገብር እያ ትብል ኣብ ኣፍሪካ። ናው እንታይ ዓይነት ዲሞክራሲ እዮም ፕሮሞት ዝገብሩ ንስማዕ። Fattah el-Sisi. He has ruled Egypt since 2014. That's when he overthrew the previous president, Mohamed Morsi. And this makes el-Sisi sound like a military dictator, but it's more complicated than that. Let me explain. In 2011, we saw the Arab Spring. That's when Arab countries revolted against dictators. Egypt was ruled by Hosni Mubarak then, a military dictator who'd been in power for almost 30 years. He was ousted after the Arab Spring. And a few months later, in 2012, elections were held and Mohamed Morsi became president. He was also a member of the Muslim Brotherhood, an organization with ties to Hamas, an organization considered extremist. And now So ኣብ 2011 ኣብቲ ናይ ዓረብ ስፕሪንግ ዝበሃል ዝነበረ ግዜ፣ ከም ካልኦት ሃገራት ግብፂ እውን ብርቱዕ ዝኾነ ናዕቢ ስለ ዘጋጠመ፣ እቲ ሽዑ ዝነበረ መራሒ ናይቲ ሃገር ብኣሜሪካ ኣዝዩ ፍትውን ንዘበናት ዝሓገዝዎን ሑስኒ ሙባረክ፣ ሽዑ ዝነበረ ፕሬዚደንት ማለት እዩ፣ ፕሬዚደንትን መራሒ ናይ ዲሞክራሲያዊት ሃገርን እዩ ዝበሃል ነይሩ። ሕጂ ዲክቴተር ዝብል ደሓር ምስ ወረደ ዝመፀ ቃል እዩ። ስለዚ ሙሉእ ደገፍ ናይ ኣሜሪካ ንዘበናት ዝነበሮ እዩ ኣብ ስልጣን ንክፀንሕ። ድሕሪኡ እቲ ህዝቢ ንዕኡ ካብ ስልጣን ኣውሪዱ ምርጫ ኣካይዱ፣ ዲሞክራሲያዊ ምርጫ ኣካይዱ። ንመን እስከ መሪፆም? ነዚ መሓመድ ሞርሲ ዝበሃል መሪፆም። እዚ ሰብ እዚ ግን ምስ ኣካይዳ ናይ ኣሜሪካ ክኸይድ ዘይደሊ ነይሩ። ኣካይዳ ናቱ ነቶም ዝመረፅዎ ህዝቢ ከገልግል ዝደሊ ነይሩ። ንዓታቶም ዘይተገልግል ተኮይንካ፣ ዋላ ብዲሞክራሲ ተመሪፅካ እንታይ እዮም ዝብሉካ? ከምዚኣ ትብለካ ዘላ። ኣገይን፣ እዚ ሜይንስትሪም ሚድያ ኩሉ ግዜ ነቲ ንሳቶም ዘይደልይዎ ሰብ ንህዝቡ ከገልግል ዝደሊ ግብረ ሽበራዊ ሓይሊ፣ ምስ ሓማስ ርክብ ዘለዎ፣ ምስ ገለ ርክብ ዘለዎ ክገብር ይኽእል እዩ ድሌቱ። ብዲሞክራሲ ዝተመረፀ ድሌቱ ዓይነት መርገፂ ክወስድ ይኽእል እዩ። ኣሜሪካ መን እዩ ልዕሊ ሓያላን ገይርዋ ኣብ ናይ ካልኦት ሃገር ኢዳ ኣይትያ መራሕቲ ንክትቅይር? ስለዚ ንኣልሲሲ ዲክታተር ኣይኮነን እዮም ዝብልዎ። ብሓይሊ ብዲሞክራሲ ንዝተመረፀ ሰብ ካብ ስልጣን ኣውሪዱ ናብ ስልጣን ዝመፀ ሰብ እዩ። ምርጫ ሽማዊ ክገብር እዩ። ሕጂ እውን ክምረፅ እዩ። መበል ሳልሳይ ግዜኡ ካብ ሕጂ ተተመሪፁ ድማ ክሳብ I think ናቶም ምርጫ ኣብ ን7 ዓመት ይመስለኒ ክሳብ 2030 ኣብ ስልጣን ክፀንሕ እዩ። And I'm very very sure ኣብ ስልጣን ከም ዝመፅእ ከም ዝምረፅ I'm very sure ክብል ኣይክእልን እየ፣ ግን I do expect ናብ ስልጣን ከምፅዎ ከም ዝደልዩ። Banned in Egypt. So Morsi was ousted by the military, and in came President al-Sisi. He helped bring stability to Egypt. He brought in a form of military rule that Egypt was perhaps used to, and he's remained president since. And now he's standing for a third consecutive presidential term. If he wins, he will be in power till 2030. The elections began yesterday. They will run till Tuesday, and we should have the results by the 18th of December. Egyptians have been lining up to cast their vote. Many of them think it is their moral duty. I'm doing my electoral duty as an Egyptian citizen who cares about his country, its stability, and the course of success that all Egyptians inside the country are seeking. I came just now and found this large turnout. This is great. I'm calling on everyone to come out and participate. This is our president and this is our country, and we have to preserve it. Irrespective of the problems that we are facing, we are still better off than others, and we need to preserve this condition that we are in. He spoke about the trouble that Egypt is going through, one of these people, but also how it's better off than its neighbors. Let me break that down for you. You see, Egypt has been facing an economic crisis for a while now. Since last March, the local currency has been on a decline. That's the Egyptian pound. Its value against the US dollar is half of what it was last year. And this has caused turmoil. Inflation was officially at 38.5% in October, slightly below the 40.3% in September. And this is partially due to the currency devaluation. Egypt, in fact, imports billions of dollars worth of food. In 2021, they spent over $4.5 billion to import wheat. 4.5 billion for wheat alone. Last year, we saw the beginning of the war in Ukraine, and wheat prices shot up. Food prices in general shot up. And this took a toll on Egypt's import bill. So the currency went down and the food bill went up. All of this is weighing heavily on Egypt's economy. So ከም ንሪኦ ዘለና ግብፂ ሓደ ዓብዪ ሃገር እዩ፣ ብዙሕ ህዝቢ ዘለዎ እዩ። መቸም ይመርፁ እዮም። ክሳብ ሕጂ ግን ግብፂ ሪል ዴሞክራሲ ዘለዋ ሃገር ኣይኮነትን፣ ሽማዊ ዴሞክራሲ ዘለዋ ሃገር እያ። ንነገራት ከም ቦትኦም ጌርካ እንተጠቐስካዮም ፅቡቕ እዩ። ኣብ ቦክስ ኬድካ ወረቐት ስለ ዘእተኻ ተመሳሳሊ መራሒ ኣብ ዝዓለበ ግብፂ ሲ ዴሞክራሲያዊት ሃገር እያ ክትብላ በየናይ መለክዒ ዴሞክራሲያዊት ሃገር? ን30ን ገለን ዓመት ሑስኒ ሙባረክ እዩ ነይሩ መራሒ ናቶም። ኦኬ፣ ከምኡ ድማ ድሕሪኡ ን2 ወርሒ ድዩ 3 ወርሒ መሕመድ መርሲ ፀኒሑ ንዑ ወታደራዊ ዕልዋ ገይሮም። ካብቲ ሽዑ ድማ ክሳብ ሕጂ ኣልሲሲ ኣሎ። ብሕጂ ድማ 7 ዓመት ከገዚ እዩ። ስለዚ የስ ናፃ ዝኾነ ህዝቢ እዩ፣ ድሌቱ ክገብር ዝኽእል ህዝቢ እዩ፣ ምርጭኡ ከሳልጥ ዝኽእል ህዝቢ እዩ። I don't mind፣ ነቐፌታ የብለይን። ኣነ እንታይ ዝደሊ ኣብዚ እዋን እዚ ብናተይ መርገፂ ማለት እዩ፣ ዴሞክራሲ ዝበሃል መፃወቲ ገይም ምዃኑ ጥራይ ዝፈልጥ፣ ትኽክለኛ ንህዝቢ ከገልግል ዝኽእል መርሕነት እዩ ዘድልዮ ሃገር እምበር ኣብ ሰሙን ሰሙን መራሒ ምቕያር ኣይኮነን ዘድልዮ ሃገር። ተረዲኹም ኣለኹም? ምኽንያቱ ዲሞክራሲ ብቐሊሉ ማኒፕሌትድ ክኸውን ከም ዝኽእል ክበርሃልኩም ክኽእል ኣሎ። ብፍላይ ኣብ ኣፍሪቃ ክኸውን ከሎ ዲሞክራሲ ኣሜሪካን ኤውሮጳን ብጣዕሚ ዝደልይዎ ስለምንታይ እዩ? ንህዝቢ ሓልዮም ኣይኮኑን። ተረዲኹም ኣለኹም? ንኣፍሪቃ ክጭፍጭፉ ከለዉ ዲሞክራሲ ኣይኮኑን ኣምፂኦምሉ፣ ሓፂናዊ መግዛእቲ ነይርዎም። ንምንታይ እዮም ግን ዲሞክራሲ ዝብሉ? ብቐሊሉ ማኒፕሌት ክገብርዎ፣ ነቲ ዝደልይዎ ንረብሖም ከገልግል ዝኽእል መራሒ ብታሕቲ ታሕቲ ክቆፃፀርዎ እቲ ዝቐለለ ስለ ዝኾነ። ሚድያ ብኢዶም እዩ፣ ገንዘብ ኣለዎም፣ ብዙሕ ገንዘብ እውን ኣየድልዮም እዩ። ተረዲኹም ኣለኹም? ሓደ መራሒ ነቲ ሃገር ዝሓሊ እንተሎ ግን ክጠዋውይዎ ኣይክእሉን እዮም። ስለዚ እቲ ዲሞክራሲ ዝበሃል ናይ ግድን ኣይኮነን ከምቲ ናቶም። ንሳቶም እውን እኮ ኣገባብ ናቶም ዝኾነ ዲሞክራሲ ኣብዛ ዓለም እዚ መፂኹም ረእይዎ። ሕጂ ዋላ ኣሜሪካ እቲ ዝዓበየ ዲሞክራሲ ዝበሃል ኣሜሪካ ረእይዎ። እቶም መራሕቲ ናይ ኣሜሪካ ምሉእ ብምሉእ ንህዝቢ ኣሜሪካ የገልግሉ ኣሎ ዲኻ ክትብል? ቢልዮንስ ቢልዮንስ ንዩክሬን ይሰዱ ኣለዉ። ንህዝቦም ኣየድልዮምን እቲ ገንዘብ? ንኣሜሪካውያን ኩሉ ነገራቶም ፐርፌክት ስለ ዘሎ ድዩ ክንዱ ገንዘብ? ኖ። እቶም ነቲ ሃገር ብድሕሪት ዘመሓድርዋ ካብ ውግእ ስለ ዝኸስቡ፣ ኣብ ውግእ ካብ ረብሓ ስለ ዘለዎም፣ ልዕሊኡ ድማ ንራሽያ ምድኻም ዕላማኦም ስለ ዝኾነ ደኣ እምበር እቲ ገንዘብ እቲ ንኣሜሪካ ንቁጠባ የድልዮም ነይሩ እዩ። ስለዚ እንታይ ኢና ንብል ዘለና? እቲ ዲሞክራሲን ደይ ዲሞክራሲን ኣይኮነን፣ ጥዑይ መርሕነት እዩ ዘድልየካ። ቅኑዕ መርሕነት ንረብሓ ህዝቢ ክሰርሕ ዝኽእል እዩ። ሲንጋፖር መራሒ ሓደ እዩ ዘለዋ። ተረዲኹም ኣለኹም? ኣብ ዓለም ዝሃብተመ ሃገር ኣብዚ እዋን እዚ ሲንጋፖር እዩ። ኣብ ዝኾነ ይኹን ክራይሲስ ክመፅእ ከሎ ሓምቢሱ ክወፅእ ዝኽእል መርሕነት ዘለዋ ሲንጋፖር እያ። ሲንጋፖር ሓደ መራሒ ክሳብ እቲ ኩሉ ድኽነታ ሓደ መራሒ ኣስጊርዎ። ድሕሪኡ ድማ ዝተወሰነ ነይሩ፣ ሕጂ ድማ ወዲ ኣሎ። ተረዲኹም ኣለኹም? ስለዚ መርሕነት ኣይኮነን፣ ጥዑይ መርሕነት ዳይ ዘድልየካ እምበር ዲሞክራሲ ምንጪ ናይ ቁጠባዊ ዕቤት ኣይኮነን። There is no empirical evidence ብመፅናዕቲ ዝተሰነየ ዴሞክራሲ ናብ ቁጠባዊ ዕቤት የምፅእ ዝብል ዝኾነ መፅናዕቲ የለን። ስለዚ ፕሪኮንዲሽን ወይ ከዓ ቅድመ ኩነት ኣይኮነን ዴሞክራሲ ንቁጠባዊ ዕቤት። እዚኣ ጥራይ ክትሕዙ ዘድልየኩም ዘለዎ። ስለዚ ኣብ ግብፂ ንሪኦ ኣለና፣ ኢትዮጵያ ንሪኦ ኣለና። ኣብይ ኣሕመድ ካብ ስልጣኑ 5 ዓመት ገይሩ ክወርድ ከም ዘይኮነ ቅድሚኡ ዝነበረ መራሕቲ ተመሳሳሊ ብሓይሊ እምበር ብፍቶት ብምርጫ ከም ዘይወረዱ፣ እቲ እንኮ ዝወረደ ሃይለ ማርያም ምዃኑ፣ ንሱ ድማ ኢንሳይድ ጆብ ከም ዝነበረ ናይ ኣሜሪካ ናይ ኢትዮጵያ ኩነታት ኩሉ ንሪኦ ኣለና። ኬንያ እውን እንተኾነት ዴሞክራሲያዊት ሃገር እያ። ምርጫ ክኸውን ከሎ ግን ብዙሕ ሽግራት ከም ዘሎ ኣብታ ሃገር ንፈልጥ ኢና። ምናልባት ኣብነት ክትከውን ትኽእል በዚ ሕጂ ውሽጣዊ ጉዳይ ናይ ኬንያ ትከታተልዎ ተኮይንኩም እቶም ዝተሰዓሩ ኣብቲ ምርጫ ንዊልያም ሩቶ ከም ጨርቂ እዮም ዝፀርፍዎ ዝውዕሉ። ኩሉ እሱ ዝገብሮ ጌጋ እዩ፣ ሕማቕ እዩ፣ ሸይጣን እዩ፣ መሳርሒ ናይ ሸይጣን እዩ ክብልዎ እዮም ዝውዕሉ ናይ ኬንያ ሚድያ ሕልፍ ክብል ስለ ዝርኢ። ብፍላይ እቶም ኦፖዚሽን ናቱ ብጣዕሚ እዮም ኣንፃሩ። ብዙሕ ቪድዮታት እዩ ዝወፅእ ዘሎ ኣብዚ እዋን እዚ። ተሸይጡ እዩ እቲ መጀመርያ ክመፅእ ከሎ፣ ንሕጅን ክልተ መልሓስ እዩ ሒዙ ዝመፅእ ዘሎ ዝብል ዘረባ ኣሎ። እዚ ይመስል ናይ ግብፂ። እቲ ውፅኢት ምስ መፀ ድማ ከርእየኩም እየ። ሕጂ ሓንቲ ኣገዳሲት ቪድዮ ክንርኢ ኢና፣ ተራ ናይ UN ኣብ ኣፍሪካ። Okay, give me a second. I'm going to bring you this video and show ክትገብረኩም እየ። I'm very, very sure. እዚኣ ድማ ኣብ ኣፍሪካ እንታይ ይካየድ ከም ዘሎ ንክትፈልጡ ኢለ እየ ዘምፅኣ ዘለኹ። All right. Coming out of the Democratic Republic of Congo has sent social media users into a frenzy and ignited a serious conversation among African observers about the real motivations of the United Nations and countries it purports to be protecting. In the brief video, locals and soldiers can be seen attempting to move a downed UN drone to an unspecified location. Some local sources claim that the drone was carrying gold, guns, and parachutes when it crashed in the Democratic Republic of the Congo on Saturday, November 4th, 2023. The crash site is located in the eastern province of North Kivu, which is home to several armed groups. It is not yet clear who is responsible. Is your So ከምዚ ትርእይዎ ዘለኹም እዚኣ ነፋሪት እዚኣ ናይ UN እያ፣ ድሮን እያ። ኣብ ውሽጣ ወርቂ፣ ብረት፣ ከምኡ ድማ ካልእ ክቡር ማዕድናት፣ ከምኡ ድማ ፓራሹት መህደሚ ዝፀዓነ ንብረት እያ ነይራ። ወዲቓ እንተኮይና ከም ዝወደቐት ህዝቢ ረኺብዋ ኣብ ኮንጎ። ኣብ ኮንጎ ዓቃብ ሰላም እዩ ዘሎ። ሰላም ናይታ ቦታ ናይታ ሃገር ከነውሕስ ኢሉ ዝመፀ እዩ። ንሰላም ከውሕስ ኢሉ ከም ዘይመፀ ኣብ ኮንጎ ዘሎ ቢልዮናት ዝትመን ገንዘብ ንዓቃብ ሰላም ኢሎም የምፁ። እቲ ሃገር ግን ካብቲ ዝነበሮ ናብ ዝኸፈ ይኸይድ። ኣብ ኮንጎ ኣብዚ እዋን እዚ ድማ እቲ ዝበለፀ ማዕድናት ናይ ዓለምና ኣብኡ እዩ ዝርከብ። ብተደጋጋሚ እውን ክዝረብ ሰሚዕናዮ ኢና እዚ። ስለዚ ኣብቲ ቦታ እቲ ፍሉያት ነፈርቲ ወሪደን ነቲ ማዕድናት ተሰኪመን ከም ዝኸዳ፣ ህዝቢ ክሳቐ ከሎ ክመውት ከሎ ዋላ ሓደ ቆላሕታ ናቱ ዝገብር ከም ዘየለ። ስለዚ ከም ትርእይዎ ዘለኹም it's very, very sad። ዓለምና ናበይ ገፃ ትኸይድ ኣላ? ናበይ ገፃ ትኸይድ ኣላ? እዚ እንታይ ይመስል? ነዚ ይመስል እቲ ኩነታት ናይ ኣፍሪካ። Again and again ብተደጋጋሚ ከነምፃልኩም ክንፍትን ኢና። እቲ ኣብ ኣፍሪካ ዝግበር ዘሎ ምዝመዛን ስርቅን ጠጠው ክብል ኣለዎ። ናይ ብሓቂ ዘሕዝን ኩነታት ስለ ዝኾነ UN ድማ መብዛሕትኡ ግዜ ነቲ ስራሕቲ ዘሳልጥ እምበር መፍትሒ ከምፅእ ኣይተራእየን። I hope ናይ ሎሚ ቪድዮ ተማሂርኩምላን ነቂሕኩምላን ክትኮኑ፣ ካብዚ ድማ ተማሂርና ነቂሕና ሕብረተሰብና ኣተሓሳስባና ኣዕቢና ክንከይድ ሓድነትና ክንሕሉ ከም ወትሩ እናተማሕፀንኩ፣ ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል። ናትኩም ደገፍን ናትኩምን ሰፖርትን ብጣዕሚ እዩ ዘገድሶ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much.